ከመይ ቀኒኹም? እግዚኣብሔር ሰናይ። ሎሚ እውን እታ ዝሓለፈ ክልተ ሰሙን ዝተምሃርናዮ ትምህርቲ መስቀል ዝብል ክንቅጽሎ ኢና። ኣምላኽ ድማ ክረዳእና እዩ። ዝብል ኢና ኣተኲርና ንምሃር ዘለና። መበገሲ ሓሳብ ክኾነና ኣብ መዝሙር ዳዊት 139፣ ዳዊት መሰናስሕ ስታይሉ ኣብ ምዕራፍ 39፣ መንገዲ ዓመፃ እንተሃልዩኒ ረአሞ ኢሉ፣ ናብቲ ናይ ዘለኣለም መንገዲ ድማ እንታይ ግበረኒ ኢሉ፣ ምርሓኒ ክብል ከሎ ንርኢ። ስለዚ ናይ ዘለኣለም ዝኾነት መንገዲ ኣላ ማለት እዩ። እግዚኣብሔር ዝሰርዓ መንገዲ፣ እግዚኣብሔር ዝመደባ መንገዲ ንዘለኣለም በቃ ንኢተርኒቲ ንኩሉ ግዜ ሲ ከምኡ ክትከውን ዝመደባ መንገዲ ኣላ ማለት እዩ። ስለዚ ዳዊት እንታይ ኢሉ ክጽሊ ከሎ፣ ኣብታ ናይ ዘለኣለም መንገዲ ምርሓኒ ኢሉ ክጽሊ እንከሎ ንርኢ ማለት እዩ። እዚ ኸ ናይ ነፍሲ ወከፍና ጸሎት ክኸውን ይግባእ ማለት፣ ናይ ዳዊት ጸሎት ጥራሕ ዘይኮነስ ኩላቶም ኣቦታት ዘበሉ፣ ናይ ኣምላኽ ሰባት ዘበሉ ዝመላለሱላ መንገዲ ኣላ። ክብሪ ንኣምላኽና ይኹን። እዚኣቶም ከ ኩላቶም ዝመላለሱላ መንገዲ ኸ እንታይ እያ? ጸባብ መንገዲ እያ። ምኽንያቱ ማቴዎስ ምዕራፍ 7 እንታይ ኢልና ኢና ዝሓለፈ ክንመሃር ከለና፣ ክልተ መንገዲ ኣለዋ ኢሉ፣ ሓንቲ ገፋሕ እያ፣ ብዙሓት ድማ ብኣ ይኸዱ ኢሉ። ሓንቲ ኸ እንታይ ኢሉ? ጸባብ መንገዲ እያ፣ ብኣ ዝሓልፉ ድማ ኣለዉ ኢሉ። እታ ጸባብ መንገዲ፣ መንገዲ እታ ናይ ዘለኣለም መንገዲ እያ፣ እታ ገፋሕ መንገዲ ድማ ኩሉ ሰብ ዝጓዓዘላ መንገዲ እያ። ስለዚ ዳዊት እንታይ ኢሉ ክጽሊ ከሎ ንርኢ፣ እታ ናይ ዘለኣለም መንገዲ ግን ኣየነይቲ መንገዲ እያ? እታ ቀጣን መንገዲ፣ እታ ንስኻን ጎይታን ኮንካ እትሓልፋ መንገዲ እያ ማለት እዩ። መስቀልካ ተሰኪምካ እትሓልፋ መንገዲ እያ ማለት እዩ። ክብሪ ንኣምላኽና ይኹን። ስለዚ እታ ናይ ዘለኣለም መንገዲ ከመይ እያ? ጸባብ መንገዲ እያ። ክብሪ ንኣምላኽና ይኹን። እታ ጸባብ መንገዲ ኸ እንታይ እያ? በቃ ምስ ጎይታ መስቀልካ ተጼርካ፣ መከራ ጸጊብካ፣ ከማይ ድማ ምሳይ ድማ እስር ኮንካ ወንጌል መከራ እናጸገብካ እትሓልፋ መንገዲ እያ። ክብሪ ንኣምላኽና ይኹን። ስለዚ ዳዊት ነዚኣ ከሎ እንታይ ኣምላኽ ኣሎ ዝድሊ? በታ ናይ ዘለኣለም መንገዲ ምርሓኒ ኢሉ ክጽሊ እንከሎ ንርኢ። መብዛሕትኡ ሳዕ እንታይ ኢልና ንጽሊ ንሕና? በቃ ከም ሰበይ ክነብር ኢኻ ትብል ማለት እዩ። ዳዊት ግን ጸሎቱ ከምኡ ኣይኮነን። በታ ናይ ዘለኣለም መንገዲ ክኸይድ እዩ መደቡ። በታ መንገዲ መስቀል ክኸይድ እዩ መደቡ። ክብሪ ንኣምላኽና ይኹን። በቃ እታ መንገዲ መስቀል ድማ ፍቓድ ኣቦ ምግባር ማለት እዩ። ንፍቓድ ኣምላኽ ምንባር ማለት እታ ጸባብ መንገዲ። ጎይታ የሱስ ንባዕሉ ክጽሊ እንከሎስ እንታይ ኢሉ? ኣቦ ፍቓድካ ደኣ እምበር ፍቓደይ ኣይኹን ኢሉ ክጽሊ እንከሎ፣ በታ ናይ ዘለኣለም መንገዲ ጎይታ ንባዕሉ ኣብ ምድሪ ክመላለስ እንከሎ፣ በታ ናይ ዘለኣለም መንገዲ ብኣ ተመላሊሱ እዩ ናብ ክብሪ ኣትዩ። ክብሪ ንኣምላኽና ይኹን። ስለዚ እታ ጸባብ መንገዲ ናብ ምንታይ ተእትወካ? ናብ ክብሪ እያ ተሳግረካ ማለት እዩ። እታ ገፋሕ መንገዲ ካብ መወዳእታ እንታይ ኢሉ ኣሎ? ጥፍኣት እዩ ክብል እንከሎ ንርኢ ማለት እዩ። ስለዚ እታ ናይ ዘለኣለም መንገዲ መንገዲ መስቀል እያ። ብዘይካ እዛ ካልእ መንገዲ ኸኣ ካልእ መንገዲ ክብሪ የለን። ክብሪ ንኣምላኽና ይኹን። ጎይታ የሱስ ክርስቶስ ብመስቀል ሓሊፉ ናብ ምንታይ ኣትዩ? ብሞት ሓሊፉ ናብ ምንታይ ኣትዩ? ናብ ክብሪ ኣትዩ ማለት እዩ። እዛ ጸባብ መንገዲ፣ እዛ መንገዲ መስቀል፣ እሳ ፍጹምን ምሉእን መንገዲ ኣምላኽ ናይ ዘለኣለም መንገዲ እያ። ክብሪ ንኣምላኽና ይኹን። እዚኣ ኸኣ ካብ ዘለኣለም ዝመደባ መንገዲ እያ። ክብሪ ንኣምላኽና ይኹን። ኣብ ግዜ ዝመጸት መንገዲ ኣይኮነትን። ቅድሚ ጎይታ የሱስ ጥራሕ ዘምጽኣ መንገዲ ኣይኮነትን። ቅድሚኡ እውን ዝመላለሱላ ዝነበሩ ናይ እምነት ኣቦታት ኣለዋ። ክብሪ ንኣምላኽና ይኹን። በዛ መንገዲ እዚኣ ጎይታ ድማ ስጋ ለቢሱ ተመላሊሱ ንኣቦ ድማ ኣኽቢሩ ሓሊፉ። ክብሪ ንኣምላኽና ይኹን። መጽሓፍ ቅዱስ ክዛረብ እንከሎ ምዕራፍ 103 ሲ መንገድታቱ ንሙሴ ግብርታቱ ድማ ንደቂ እስራኤል እንታይ ገበረ ኢሉ? ኣፍለጠ ኢሉ። መንገድታቱ ንመን እዩ? ንሙሴ። ስለዚ መንገዲ እግዚኣብሔር ንመን እዩ? ነቶም ቀረባ ዘሎ፣ ነቶም ዝቐርብዎ እዩ መንገዲ እግዚኣብሔር። ክብሪ ንኣምላኽና ይኹን። ግብርታቱ ኸ ንመን? ንኹሉ እዩ። ክብሪ ንኣምላኽና ይኹን። ፀሓይ ምብራቕ፣ ስራሕ ምርካብ፣ ገዛ ምግዛእ፣ ክዳን ምኽዳን፣ መርዓ ምግባር፣ ቆልዓ ምውላድ ሲ ንኹሉ ሰብ እዩ። ክብሪ ንኣምላኽና ይኹን። በዚ ነገር እዚ ኣይትገረሙ። ክብሪ ንኣምላኽና ይኹን። ንኹሉ ሰብ እንታይ ገይርዎ እዩ? ብማዕረ እግዚኣብሔር ከምኡ ገይሩ ባሪኽዎ እዩ። ገዛ ስለ ዝገዛኻ፣ መርዓ ስለ ዝገበርካ፣ ገለ ስለ ዝገበርካ፣ ገንዘብ ስለ ዝበዝሓልካ ሲ እዚ ንኹሉ ሰብ ተዋሂቡ እዩ። ክብሪ ንኣምላኽና ይኹን። ንሙሴ ሕልፍ ዘብሎ ግን መንገዲ እግዚኣብሔር ይፈልጥ እዩ። መንገዲ እግዚኣብሔር ካብ ግብርታት እግዚኣብሔር ይበልጽ። ክብሪ ንኣምላኽና ይኹን። ካብ ነገራት ይበልጽ። እሞ እቶም ግብርታት እግዚኣብሔር ዝረኣዩ ካብ ምንታይ ጠፊኦም? ኣብ ምድረ በዳ ተወዲኦም። መንገዲ እግዚኣብሔር ዝፈልጥ ግን ክሳዕ ሕጂ ሙሴ ምሳሌ ክርስቶስ ኮይኑ ንጽውዖ ኣለና። ክብሪ ንኣምላኽና ይኹን። ስለዚ መንገዲ እግዚኣብሔር ይበልጽ ካብ ግብሪ እግዚኣብሔር። ግብሪ እግዚኣብሔር ንኹሉ እዩ። መንገዲ እግዚኣብሔር ግን ነቶም ዝቐርብዎ እዩ፣ ነቶም ናብኡ ዝመጹ እዩ። ክብሪ ንኣምላኽና ይኹን። ስለዚ ካብ ግብሪ እግዚኣብሔር መንገዲ እግዚኣብሔር ክንደሊ እዩ ኣምላኽ ዝደሊ። መንገድታቱ ከነቋምት እዩ እግዚኣብሔር ዝደሊ። ግብሪ እግዚኣብሔር እሞ ነፍሲ ወከፍ ሰብ እንታይ ገይርዎ እዩ? በቃ እግዚኣብሔር በቃ ኣቦ ስለ ዝኾነ ናይ ኩሉ፣ ፈጣሪ ስለ ዝኾነ ናይ ኩሉ እንታይ ገይሩ እዩ? ብማዕረ ንሓጥኣንን ንጻድቃንን ከይተረፈሲ ፀሓይ የብርቕ፣ ይመልእ፣ የንብር፣ እንጌራ፣ ስንፋሱ ይልእኽ እሞ እንጌራ ይህብ፣ ኩሉ ይገብር ኣሎ። መንገዲ እግዚኣብሔር ግና ንመን እዩ? ነቶም ዝፈርህዎ እዩ። ሰናይ ዘበለ ዘፍልጥ ግና ነቶም ዝቐርብዎ እዩ። ክብሪ ንኣምላኽን። ነቶም ርሑቕ ዘለዉ ግና ግብርታት እግዚኣብሔር ጥራሕ ኣርእዩ እዩ። ስለዚ ካብ ግብሪ እግዚኣብሔር ሓሊፍና ነናይ ነቲ መንገዲ እግዚኣብሔር ከነማዕዱ እዩ ኣምላኽ ዝደልየና። ክብሪ ንኣምላኽና ይኹን። ጎይታ የሱስ ክጽሊ ከሎ ምዕራፍ 17 ናይ ወንጌል ዮሃንስ ኢሉ፣ ኣምላኽ ሓቂ ንስኻ በይንኻ ምዃንካ እቲ ዝለኣኽካ የሱስ ክፈልጡ ናይ ዘለኣለም ህይወት እዚኣ እዩ። ስለዚ እታ ናይ ዘለኣለም ህይወት፣ ናይ ዘለኣለም መንገዲ እንታይ? ኣብ ኣምላኽን ኣብ ወድን የሱስ ክርስቶስን ክፈልጡ። በቃ፣ ጳውሎስ ከ ነዚኣ ክገልጻ ከሎ ኸዓ ክርስቶስ እሱ ድማ እቲ ተሰቐለ ክብል እንከሎ፣ ኣወሎ መሊሱ ከድምቓ ከሎ፣ ተተሰቐለ ክርስቶስ ምዃኑ ናይ ዘለኣለም ህይወት፣ ናይ ዘለኣለም መንገዲ ድማ ንርኢ ማለት እዩ። ስለዚ ናይ ዘለኣለም መንገዲ ኩሎም ናይ እምነት ኣባት ተጓዒዞም ኣለያ። ንሕና ድማ በዛ መንገዲ እዚኣ ክንሓልፍ ይግባእ እዩ። ስለዚ ብዘመን ሙሴ፣ ሙሴ ጥራሕ መንገዲ እግዚኣብሔር ዝፈልጥ ነይሩ። ደቂ እስራኤል እንታይ እዮም ዝፈልጡ ነይሮም? ግብሪ እግዚኣብሔር እዮም ዝፈልጡ ነይሮም። ዘሕዝን ሓቂ። ሎሚ ከ ብሓድሽ ኪዳን ኮይንና ኸ እንታይ ኢና ንፈልጥ? ግብሪ እግዚኣብሔር ዲኹም ትፈልጡ ዋላ መንገዲ እግዚኣብሔር ዲኹም ትፈልጡ? ኤና ይዓቢ? መንገዲ እግዚኣብሔር ይዓቢ ካብ ግብሪ እግዚኣብሔር። ክብሪ ንኣምላኽና። ካብ ግብርታት እግዚኣብሔር ሲ መንገዲ እግዚኣብሔር ይበልጽ እሞ ኣብ ሓድሽ ኮይንና ድማ ንነፍሲ ወከፍና እግዚኣብሔር መንገዱ ገሊጽልና እዩ። ክብሪ ንኣምላኽና ይኹን። ገሊጽልና እዩ በቃ። እግዚኣብሔር ነጊርና እዩ። ሰናይ ዘበል፣ እቲ መንገዲ ዘበለ ኩሉ እንታይ ጌርና? ኣርኢና፣ ኣፍሊጥና፣ ገሊጽልና እዩ። ክብሪ ንኣምላኽና ይኹን። በቃ ናይ ሓድሽ ኪዳን ዘመን ከምቲ ናይ ብሉይ ኪዳን ዘመን ኣይኮነን። ግን እንታይ ይብለካ? ወስን ምረጽ ግን ኣላታ። ክብሪ ንኣምላኽና ይኹን። ኣፍሊጥካ እዩ፣ ነጊርካ እዩ፣ ምሂርካ እዩ። እታ መንገዲ ድማ ኣርኣያ ሓዲግላ ንመሃን ሰላም ከላ ጸጊቡ፣ ኩላ እታ መንገዲ ኣርኢና እዩ። ግን ካባ ክስዕበኒ ዝደሊ እንተሎ፣ እሱ ይቕጽ በቃ። ፈቓድካ ይሓትት ጎይታ ማለት እዩ። ስለዚ ስቲል ግን ኣብ ሓድሽ ኪዳን ኮይንና ክሳዕ ሕጂ ብግብርታት እግዚኣብሔር ዓጊብና እምበር ነቲ መንገዲ እግዚኣብሔር ኣነቋመተን ኢና። ናይ መብዛሕትኡ ሰብ ምርጫ በቃ ብግብርታት እግዚኣብሔር ተደኒቑ፣ መዛሙራትና ግብሪ እግዚኣብሔር ጥራሕ ኣድኒቑ፣ በቲ ዝገበረሉ እንጀራ ጥራሕ ዘሚሩ ክኸይድ ደኣ እዩ ዝደሊ እምበር፣ ነቲ መንገዲ እግዚኣብሔር፣ ነቲ ናይ ዘለኣለም መንገዲ ከቋምታ ብኣ ክማለ ዝሓስብ ሰብ ግን ሒደት እዩ። ብጣዕሚ ኸዓ ዘሕዝን ማለት እዩ። ኣብ ሓድሽ ኪዳን ኮይንና ልክዕ ከምቲ ናይ ብሉይ ኪዳን ናብራ ንነብር። ልክዕ ከምቶም ኣብ ብሉይ ኪዳን ዝነበሩ ሰባት ንዘክር። ንሙሴ ጥራሕ እናጠመትና፣ ንሓደ ፓስተር ጥራሕ እናሰምካ፣ ሰንበት ሰንበት ንሓደ መምህር፣ ንሓደ ሰባኻይ ጥራሕ እናቋመትካ ትነብር፣ በቃ በሊዕካ ሰቲኻ ኸዓ ትነብር ማለት እዩ። እግዚኣብሔር ካብዚ ሓሊፍና ግን ነፍሲ ወከፍና በታ ናይ ዘለኣለም መንገዲ ክንሓልፍ፣ ብኡ ቢልና ድማ ንጎይታ ኣኽቢርና ድማ ናብ ክብሪ ክንሳገር እዩ መደቡ። ክብሪ ንኣምላኽና ይኹን። ስለዚ ኣምላኽ ብምሕረቱ ብዝገበረልና ዘበለ ሓሊፍና፣ ኪንዩ ሓሊፍና እንታይ ክንገብር? መንገዲ እግዚኣብሔር ክንርኢ እዩ ዘለና። ኪንዮቲ እግዚኣብሔር ዝገበረልና ነገር፣ ኪንዮቲ ስራሕ ምርካብና፣ ኪንዮቲ ናብ ኣሜሪካ ምምጻእና፣ ኪንዮቲ ውሉድና ምብዛሕና፣ ኪንዮቲ ገንዘብ ምብዛሕና፣ ኪንዮቲ ገዛ ምጥራይና፣ ኪንዮቲ ኩሉ ዝገበርናዮ ሓሊፍና እንታይ ከነቋምት እዩ ዘለና እግዚኣብሔር? መንገዱ ክንጥምት እዩ ዝደልየና ማለት እዩ። ኪንዩ ክንሓልፍ እዩ ዝደልየና እግዚኣብሔር። ኪንዩ ክንሳገር እዩ ዝደልየና እግዚኣብሔር ማለት እዩ። ክብሪ ንኣምላኽና ይኹን። ስለዚ እዚ ደጋዊ ነገራት ሓሊፍና ነቲ ናይ ውሽጢ ኣብ ልቢ ኣምላኽ ዘሎ ምኽሪ ንዑ ክንረኽቦ እዩ ኣምላኽ ዝደሊ። ኣብ ልቡ ዝዓቆሮ፣ ኣብ ልቡ ዝደልዮ ነገር ኣሎ ብዛዕባና። ነዚኣ ንዳዊት እዚ ከም ልበይ ዝበሎ፣ ምስ ሙሴ ድማ ገጽ ንገጽ ዝዛረብ፣ ምስ ኣብርሃም ከምኡ፣ ምክንያቱ በታ መንገዲ እግዚኣብሔር እዮም ዝመላለሱ። ስለዚ እቲ ኣብ ኣምላኽ ዘሎ ሓሳብ፣ እቲ ኣብ ኣምላኽ ዘሎ መንገዲ፣ እቲ ናይ ዘለኣለም መንገዲ እዩ ክንረኽቦ ዘድልየና ዘሎ ኣብዚ እዋን እዚ። ክብሪ ንኣምላኽና ይኹን። ስለዚ ኪንዮ እዚ ሓሊፍና ነቲ መንገዲ ኣምላኽ ክንሪኦ እዩ ኣምላኽ ዝደሊ። መንገዲ ኣምላኽ፣ ነቲ መንገዲ ኣምላኽ ንኸይ ንሓስብ ሎሚ ዝዓግተና ነገር እንተሎ ዓለማውነት እዩ። ዓለማውነት፣ ኣጥረኹ፣ ሰራሕኩ፣ ዓየኹ፣ ኣምጻእኹ፣ ነበርኩ፣ ገለመለ ገለ ዝብል እንታይ ዓለማውነት እዩ። በቃ፣ ነዛ ምድሪ እዚኣ ትዓያ፣ ነዛ ምድሪ እዚኣ ትነብራ፣ ነዛ ምድሪ እዚኣ ትገብራ፣ ሽዑ ንመንገዲ ኣምላኽ ኣይትቃወምቶን ኢኻ። በቃ፣ ብፍላይ ድማ ኣብዚ ዘለናዮ ዓለም፣ ኣብዚ ዘለናዮ ምድሪ፣ ኩሉ ሰብ ብስራሕ ቢዚ፣ ብናብራ ቢዚ፣ ብገለመለ ቢዚ ስለ ዝኾነ፣ ብዛዕባ መንገዲ ኣምላኽ ክሓስብ ዝኽእል ግዜ እውን የብሉን። በቃ፣ ከመይ ገይረ ሓዳራይ ግበርኩ፣ ከመይ ገይረ ናብራይ ኣጣጣሕኩ፣ ከመይ ገይረ ደቀይ ኣምሃርኩ ጥራሕ እዩ ዝሓስብ። ኪንዮ ሓሲቡ ኣምላኽ እንታይ እዩ ድሌቱ፣ እቲ ናይ ዘለኣለም መንገዲ ኸ እንታይ ኢሉ ዝሓስብ ሰብ ዳርጋ ንኽትረክብ ኣዝዩ፣ ኣዝዩ ኣሸጋሪ እዩ። ስለዚ ዓለማውነት ደጋዊ ነገር እዩ። ክብሪ ንኣምላኽና ይኹን። ካብዚ ሓሊፍና ክንሰግር፣ ክንወርስ እዩ እግዚኣብሔር ዝደሊ። ምክንያቱ ኣብ መዝሙር ዳዊት ምዕራፍ 106 እንታይ ኢልና ኣሎ? ንተግባሩ ቀልጢፎም ረስዕዎ ኢሉ። ንምኽሩ ከኣ እንታይ ይገበርዎን ኢሉ? ኣይተጸበይዎን። ንተግባራቱ ሪኦሞ እኮ እዮም። ባሕሪ ኤርትራ ተሳጊሮም፣ ባና ኣብ ሰማይ በሊዖም። ንግብርታቱ ግና እንታይ ገይሮሞ? ቀልጢፎም ከኣ እንታይ ገይሮሞ? ረሲዖሞ። ንምኽሩ ከኣ እንታይ ገበርዎን? ኣይተጸበይዎን። ንኽጽበ ሎሚ ሰብ ግዜ የብሉን። መንገዲ ኣምላኽ ክሓስብ ግዜ የብሉን። በቃ ርእዩ፣ በቃ ዋው፣ ፕሬዝ ጋድ ኢሉ ተወዲኣ። ጽባሕ ከይዱ፣ ጽባሕ ካልእ ተኣምራት ኢሉ እሞ ፕሬዝ ጋድ ኢሉ ውድእ። ሻኻ ይርሳዕ። ፕሬዝ ጋድ። ካብዚ ሓሊፉ መንገዲ እግዚኣብሔር ግና ሙሴ ይፈልጥ እዩ። ሙሴ ግን ኣምላኽ ፈልጦ እዩ። ንኣምላኽ ትፈልጥዎ ዲኹም? ስለዚ ንግብርታቱ ረስዕዎ። ግብርሲ ትርስዖ ኢኻ። ክንደይ ተገይሩልኩም ኣሎ? ክንደይ ሰባት ሓንሳእ ካብ ሞት ድሒንና፣ ሓንሳእ ካብ ጭንቀት ድሒንና፣ ሓንሳእ ካብ ድኽነት፣ ገሌና ብሞት ሓሊፍና፣ ገሌና ብባሕሪ ብሰሃራ ዝሓለፈሉ፣ ብገለ ዝሓለፈ፣ ብብዙሕ ሓሊፍና። መቸም ኩልኻ ረስዑ ኢኹም። ኣነ እኮ ድሓን ብኣየር ኢኻ መፅእ። ክብሪ ንኣምላኽ ይኹን። እዚ ብዙሕ ነገራት እግዚኣብሔር ካብ ብዙሕ ነገራት ኣድሒንና እዩ። ክብሪ ንኣምላኽና ይኹን። ግን ከኣ እንታይ ጌርና ንኩልኻ ሰብካ ረሳዕ እዩ። ግብርታት እግዚኣብሔር ክትርስዖ ከለካ፣ መንገዲ እግዚኣብሔር እንተፈሊጥካ ግን ንግብሪ እግዚኣብሔር ክትርስዖ ኣይትኽእልን ኢኻ። ክብሪ ንኣምላኽና ይኹን። ስለዚ ንምኽሩ ክንጽበ፣ ንመንገዲ ክንቋመት እግዚኣብሔር ዝደሊ ዘሎ። ክብሪ ንኣምላኽና ይኹን። ንኣምላኽ ምጽባይ፣ ንኣምላኽ ምስዓብ፣ መስቀልካ ምጻር እንተሎ ግና ነቲ ግብርታት እግዚኣብሔር እንታይ ትገብሮን ኢኻ? ኣይትርስዖን ኢኻ። ክብሪ ንኣምላኽና ይኹን። ስለዚ ምርሳዕ ዝመጽእ ካብቲ ንኣምላኽ ዘይምጽባይ ዝመጽእ። ምዕራፍ 78 ድማ ከምኡ ኢሉ ኣሎ፣ ንግብርታቱ ነቲ ዝረኣይዎ ተኣምራቱ ረስዕዎ። እንታይ ኮይኖም እዮም ረሲዖሞ? ምኽሪ ይጽበዩን እዮም፣ ንኣምላኽ ኣይጽበዩን እዮም፣ መንገዲ እግዚኣብሔር ኣይቋምቱን እዮም። በቃ ነቲ እግዚኣብሔር ክጎድሎም ከሎ ጥራሕ እዮም ዝደልይዎ ደኣ እምበር፣ ገለ ነገር ክደልዩ፣ ንኣምላኽ ገለ ነገር ክመልኣሎም ደኣ እዮም ዝደልይዎ እምበር፣ በቲ ናይ እግዚኣብሔር መንገዲ፣ በቲ ናይ እግዚኣብሔር ጎደና ክመላለሱ ፍቓድ ድሌት ስለ ዘየለ፣ በቃ እግዚኣብሔር ይገብረሎም፣ ንጽባሒቱ ድማ ይርስዕዎ። እግዚኣብሔር ይገብረሎም፣ ንጽባሒቱ ድማ ይርስዕዎ። ምናልባሽ ናይ ደቂ እስራኤል ታሪክ ነፍሲ ወከፍና ንፈልጦ ኢና፣ ሓቂ? ነፍሲ ወከፍና ድማ ከምኦም ኢና። እግዚኣብሔር መዓልታዊ ብዙሕ ነገራት ይገብረልና እዩ። ግን ከ ኣብ ምኽሪ ኣምላኽ ተዘይውዒልና፣ ንምኽሪ ኣምላኽ ተዘይተጸቢናዮ፣ በቲ መንገዲ ኣምላኽ እንተዘይቋሚትናዮ ግና ንግብርታት እግዚኣብሔር ክንርስዖ ግድን እዩ። ስለዚ ኣብ ምኽሪ ኣምላኽ ሰኣን ምውዓልና እዩ እዚ ኩሉ ማለት። ስለዚ ነዚ ነገራት እዚ ከመይ ጌርና ኢና ንስዕሮ? መቸም ኔጌቲቭ ነገር ምስ ተዛረብካ መፍትሒ ከዓ ክደልየሉ ኣለካ። ክብሪ ንኣምላኽና ይኹን። ሶሉሽን ክህልዎ ኣለዎ። ስለዚ that's why ጳውሎስ ኣብ ሮሜ ምዕራፍ 12 ክዛረብ ከሎ እንታይ ኢሉ? እምበኣርሲ ኣሕዋተይ ኢሉ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እንታይ ይገብረኩም ኣለኹ ኢሉ? እምዕደኩም ኣለኹ። እዚ ማለት ከኣ ናይ መንፈሳዊ ኣእምሮ ኣገልግሎትኩም እዩ። ስለዚ ስጋ ከይሞተ እንታይ የለን ማለት እዩ? መንፈሳዊ ኣእምሮ ክሕደስ ኣይክእልን። መንፈሳዊ ኣእምሮ ክህልወካ ኣይክእልን። ኣብ ኣእምሮ ማለት ኣብ ነፍሲ ዘሎ ነገራት ማለት እዩ። ስለዚ ንስጋ ከይሞተ እንከሎ፣ ስጋ ከይሞተ ነፍስኻ ጥዑይ ክሓስብ ማለት ዘበት እዩ። ዘበት እዩ በቃ፣ ተወዲ። ስለዚ ነፍስና፣ ኣእምሮና፣ ሓሳብና፣ ልብና ወይ ካብቲ ካብ መንፈስና ዝወፀ ነገር ክምገብ እዩ፣ ወይ ከዓ ካብቲ ኣብ ስጋና ሓዲሩ ዘሎ ድሌት ክምገብ እዩ። ሓቂ ዶ? ስለዚ ከመይ ጌርካ ኢኻ ንመንፈስካ፣ ኣእምሮኻ፣ ልብኻ፣ ሓሳብካ ከመይ ገይሩ እዩ ፍሪ ዝኾን? ከመይ ገይሩ እዩ ምኽሪ ኣምላኽ ዝሓስብ? ከመይ ገይሩ እዩ መንገዲ ኣምላኽ ዘቋምት? ክንሓስብ የለና፣ ሓቂ? ነዚኣ ሶሉሽን ድማ እንታይ? ብመስዋእቲ እዩ። ክብሪ ንኣምላኽና ይኹን። ብዘይ መስዋእቲ ምትዕራቕ ዝበሃል የለን። ስለዚ ሓደ ክመውት ኣለዎ፣ ሓደ ከዓ ካብ መንፈስካ ድማ ንነፍስካ ክምግቦ ኣለዎ። ክብሪ ንኣምላኽና። ስለዚ ስጋ እንታይ ክኾን ጥራሕ እዩ ዘለዎ? መስዋእቲ ኮይኑ ኣብ ቅድሚ ኣምላኽ ክገብር ጥራሕ እዩ ዘለዎ፣ ክሓርር ጥራሕ እዩ ዘለዎ። ክብሪ ንኣምላኽና። ኣብቲ ዝሓለፈ ክልተ ሳምንታት ክንመሃር ከለና ብዘይ መስዋእቲ ምትዕራቕ የለን ኢልና ነርና፣ ሓቂ? ስለዚ ሕጂ ድማ ነፍስና ጥዑይ መንፈሳዊ ኣእምሮና ክሕደስ እንድሕር ደኣ ኮይኑ ብዘይ መስዋእቲ ክሕደስ ኣይክእልን። ድሌት ናይ ስጋ ከይተቐትለ ክሕደስ ኣይክእልን። ስለዚ ንስጋኻ እንታይ ገይርዎ እዩ ጎይታ? ኮኒንዎ እዩ። ኣብ ስጋ ምንም ጽቡቕ ነገር ከም ዘየለ ርእዩ እንታይ ገይርዎ እዩ? ፈሪድዎ እዩ። ክብሪ ንኣምላኽና ይኹን። ሽዑ እቲ ሰናይን ባህ ዘብል ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ። ራእይዎ ሕጂ። እቲ ሰናይ ምሉእ ፍቓድ ኣምላኽ እንታይ ምዃኑ ክትምርምሩ ሲ ምምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ እንታይ ትግበርዋ? ኣይትምሰልዋ ክብል ከሎ ንርኢ ማለት እዩ። ስለዚ መንፈስ ናይ ሰናይ መንፈሳዊ ኣእምሮና ክሕደስ እንዳ ኮይኑ፣ እንድሕር ዳ እቲ ናይ ምሕዳስ ሓሳብና ክንልወጥ እንድሕር ዳ ኮይና፣ ሰናይ ፍቓድ ኣምላኽ እንታይ ምዃኑ፣ እቲ ሙሉእ ሰናይ ፍቓድ ኣምላኽ እንታይ ምዃኑ ክንፈልጥ እንድሕር ዳ ኮይና፣ እቲ መንገዲ ኣምላኽ ክንፈልጦ እንድሕር ዳ ኮይና፣ ስጋ እንታይ ክኾን ጥራሕ እዩ ዘለዎ? መስዋእቲ ኮይኑ ቅድሚ ኩሉ ክመውት ጥራሕ እዩ ዘለዎ። ክብሪ ንኣምላኽና ይኹን። ኣሜን ዶ? ክብሪ ንኣምላኽና ይኹን። ስለዚ ስጋ ከይሞተ ምንም ነገር ፌሎሺፕ ክህልወና ኣይክእልን፣ መንፈሳዊ ክንከውን ኣይንኽእልን። ስጋ ማለት ድማ ምናልባሽ ዓለማውነት ክንብል ከለና ንብረት ምጥራይ፣ ንብረት ምብዛሕ፣ ገለ ምብዛሕ ኣይኮነን። ኣብ ኣእምሮኻ፣ ኣብ ስጋኻ ዘሎ ድሌት ንባዕሉ በቲ ሓደ ነገራት እዩ። ንኣብነት በቃ ናትካ ነገር ጥራሕ ምድላይ፣ ፍቓድካ ጥራሕ ምግባር፣ ናትካ ድሌት ጥራሕ ምድላይ፣ ንፍቓድ ኣምላኽ ዘይምድላይ። በቲ ሓደ ነገር ከ እንታይ ምግባር ከ ትዕቢት፣ ትምክሕቲ፣ ተፈታዊ ምዃን ብገዛእ ርእስኻ፣ እዚ ዓይነት ነገራት እዚ ከይሞተ ከይተቐትለ እንታይ ክኸውን ኣይክእልን? ነብስኻ ክትድሕን ኣይትኽእልን። ነብስኻ ፍቓድ ኣምላኽ ክትረክብ ኣይትኽእልን እያ። እቲ ሰናይ ፍቓድ ኣምላኽ፣ እቲ ምሉእ ዝኾነ ፍቓድ ኣምላኽ ክትረኽቦ ኣይትኽእልን እያ። ስለዚ ቅድሚ ኩሉ ክንገብሮ ዝግባኣና ንስጋና ከም መስዋእቲ ጌርና ኣብ ቅድሚ ኣምላኽ እንታይ ክንገብሮ ጥራሕ እዩ ዘለና? ከም መስዋእቲ ጌርና ከነቕርቦ ጥራሕ እዩ ዘለና ማለት እዩ። ክብሪ ንኣምላኽና ይኹን። ስለዚ ነዚ ጳውሎስ ድማ ክዛረብ ከሎስ ብምርካብ ብሕልፍን ትርፍን ይፈልጥ፣ ምስኣን ይፈልጥ፣ በዚ ኩሉ ግና ፍቱን እየ ክብል ከሎ ንርኢ። ስለዚ ጳውሎስ እንታይ እዩ? ብምርካብ፣ ብምስኣን፣ ብሕልፍን ትርፍን ብኩሉ ተፈቲኑ ሲ ምህላውን ምስኣንን ኩሉ እዚ ነገር እዚ ንኣምላኽ እንታይ ኣይኮነን? ምንም ነገር ኣይኮነን። ንጳውሎስ ምንም ነገር ኣይኮነን። እንተ ረኺቡ፣ እንተ ስኢኑ፣ እንተ ገለ ኮይኑ ሲ ንስጉስ እንታይ ገይሩ? ኦልሬዲ ሰቒልዎ እዩ። ክብሪ ንኣምላኽና ይኹን። ስለዚ ኦልሬዲ እንታይ ገይሩ? ሽዑ ኣብቲ ፍቓድ ኣምላኽ፣ ሰናይ ዝኾነ ፍቓድ ኣምላኽ ረኺብዎ እዩ። እንተ ረኸብኩ፣ እንተ ሰኣንኩ፣ እንተ መልኣለይ፣ እንተ ዘይመልኣለይ፣ ከምዚ እንተኾነ፣ ከምዚ እንተዘይኮነ ብዘየገድስ ኣብታ መንገዲ ኣምላኽ ብኣ ክመላለስ ኢሉ ብምሕዳስ ሓሳቡ እንታይ ገይሩ እዩ? ተለዊጡ እዩ። ክብሪ ንኣምላኽና ይኹን። ስለዚ ስጋ ከይተሰቕለ፣ ስጋ ከም መስዋእቲ ከይቀረበ እንታይ ክንኮን ኣይንኽእልን ኢና? ክንሕደስ፣ መንፈሳዊ ኣእምሮ ክህልወና ኣይክእልን እዩ። ስለዚ ሎሚ መብዛሕትኡ ሰብ ብሓዳሩ፣ ብናብርኡ፣ ብፍላይ ጎይታ ከጠንቅቐሉስ ሓልዮት ሓዳር እንታይ ከይገብረኩም? ልብኹም ከይከብዶ። እንታይ ካኢሉ? ገንዘብ፣ ሓልዮት ሓዳር፣ ስስዐ፣ ፍትወት እዛ ዓለም እዚኣ ንልብኹም ከይከብዶ። ሰብ ምስ ረኸበ ሓደ ነገር፣ ሰብ ምስ መላኣሉ ሓደ ነገር፣ ንስግኡ ዝኸውን ምስ ረኸበ መንፈሱ ይደክም፣ ነብሱ ከዓ ሰናይ ነገር ክሓስብ ኣይክእልን፣ ፍቓድ ኣምላኽ ከለልኻ ኣይክእልን። ስለዚ ዲሰርንመንት የብሉን። ሎሚ ንፍቓድ ኣምላኽ ንኸለልዮ ከማን ዓቕሚ ስኢና። Why? Because our flesh is still active. Unless ስጋ ከም መስዋእቲ ተዘይተሰዊኡ ንፍቓድ ኣምላኽ ክንረኽቦ ኣይንኽእልን ኢና። እምበር ስጋ ከም መስዋእቲ ብዝቐረብካ እቲ ሙሉእ እቲ ሰናይ ዝኾነ ፍቓድ ኣምላኽ ትረኽቦ ኢኻ። ነዚኣ እንድያ ንነብር ዘለና። ሶክና ፍቓድካ እንታይ እዩ ኢልካ ምጽላይስ ኣብ ሓዳር ጥራሕ ኣይኮነን። ኩሉ መዓልቲ ፍቓድ ኣምላኽ ክንደሊ ከነለልዮ ምእንቲ ስጋ ከም መስዋእቲ ምቕራብ የድሊ። ክብሪ ንኣምላኽና ይኹን። ብዘይ መስዋእቲ ምስ ኣምላኽ ሕብረት ዝበሃል የለን። ብዘይ መስዋእቲ ምስ ኣምላኽ እንታይ የለን? ሕብረት ዝበሃል የለን። ክብሪ ንኣምላኽና ይኹን። ኣብ ዘፍጥረት ምዕራፍ 3 ሲ እንታይ ኮይኑ? ኣዳምን ሄዋንን ምስ ሓጥኡ፣ ምስ በልዑ፣ ካብታ ኦም እቲኣ ምስ በልዑ እንታይ ኮይኑ? ሽዑ እንታይ ገይሮም እዮም ንነብሶም ክሽፍኑ ኣፍትዮም? ምክንያቱ ካብ ገጽ ኣምላኽ ክሕብኡ ምስ ፈተኑ ብቐራፍ በለስ ገይሮም ክዳን ከዲኖም ነብሶም ክሽፍኑ ፈቲኖም። ሓቂ ዶ? እሞ ጎይታ ግን ሽዑ ድምፂ ኣምላኽ ድማ ኣብኡ ይመላለስ ስለ ዝነበረ መፂኡ፣ "ኣዳም፣ ኣዳም፣ እንታይ ካበይ ኢኻ?" ግን ምስ በሉ ሽዑ ጎይታ ግን እንታይ ገይሩ ሽዑ? ሓደ ገንሸል ሓሪዱ፣ ሓደ በጊዕ ሓሪዱ፣ ደበሎ ገይሩ ድማ እንታይ ገይርዎ? ከዲንዎ፣ ምስ ኣምላኽ ድማ ዓሪቑ። ስለዚ ብዘይ መስዋእቲ ዕርቂ ዝበሃል የለን። ሕጂ ሎም ምስ ኣምላኽ ፌሎሺፕ ክህልወና እንድሕር ደኣ ኮይኑ፣ ምሕደት ሓሳብና ክንልወጥ እንድሕር ደኣ ኮይና፣ ብዘይ መስዋእቲ ክሕደስ ኣይክኽእልን ኢና። ብዘይ መስዋእቲ ምስ ፍቓድ ኣምላኽ ክንፈልጦ ኣይንኽእልን ኢና። ብዘይ መስዋእቲ ምስ ኣምላኽ ርክብ ክንገብር ኣይንኽእልን ኢና። ክብሪ ንኣምላኽና ይኹን። ስለዚ እንታይ ገይሩ? ደበሎ በጊዕ ተሓሪዱ፣ መስዋእቲ ተሰዊኡ፣ እቲ ደም መጀዎም፣ እቲ ልብሲ ድማ ኣብ ክዳኖም ገይሩ፣ እንታይ ገይሮም? ምስ ኣምላኽ ዓሪቑ። ክብሪ ንኣምላኽ። እዚ ኸዓ ምሳሌ ናይ መን? ናይ ክርስቶስ እዩ ማለት እዩ። ድሕሪኡ ኸ ምስ በደሉ ኸ ኪድ ኢሎም ከ ናብታ ኦም ህይወት ንኸይበልዑ ኸ እንታይ ገይሩሎም? ካብኡ ሓደ ሴፍ፣ ሃልሃልታ ሴፍ ገይሩ ድማ ነታ ኦም ህይወት ዝሕሉ ኮርቤል ገይሩ ኣቐሚጥዎ ማለት እዩ። ስቕ ኢሉ ከይዱ ከይበልዕ እሞ በቃ ምስ ኣምላኽ ፌሎሺፕ ከይገብር። ብዘይ መስዋእቲ ፌሎሺፕ ዝበሃል የለን። እቲ ሴፍ ኣብኡ ሒዙ ዘሎ ሃልሃልታ ሴፍ ዘለዎ ምስክል ናይ መስቀል እዩ። ምልክት ናይ መስቀል ናይ ጎይታና የሱስ ክርስቶስ እዩ። ስለዚ እቲ ሴፍ ዝሓለፈ ንመሃር ነርና ሓቂ፣ ዝሓለፈ ሰሙን ዝክርዎ እንድሕር ደኣ ኮንኩም ሴፍ እንታይ ዝገብር ኢልና ነርና? ዝፈሊ፣ ዝፈልየካ እዩ። ንማርያም እንታይ ኢልዋ? ሴፍ ክሓልፍ እዩ። ሓሳብ ብዙሓት ሰባት ምእንቲ ክግለጽ ሴፍ ብልብኺ፣ ብነፍስኺ ክሓልፍ እዩ። እንታይ ገይርዋ? ፈልይዋ ኸዓ። ሴፍ እንታይ ነርና? ዕብራውያን ምዕራፍ 4 ኸ ኣብ ነፍስን መንፈስን ብፈላለዩ ኣትዩ ዝፈሊ። ክብሪ ንኣምላኽና ይኹን። ስለዚ ናብታ ኦም ህይወት ኣቲና ምስ ጎይታ ሕብረት ክንገብር እንድሕር ደኣ ኮይና ኸዓ እቲ ሴፍ እንታይ ዝገብረና ቅድም? ጨንዲሑ እዩ ዝፈልየካ ማለት እዩ። ክብሪ ንኣምላኽና ይኹን። ስለዚ ብዘይ መስዋእቲ፣ ብዘይ ሴፍ፣ ብዘይ ሓዊ፣ መኻታ እታ ሴፍኻ እንታይ ትብልካ? ሃልሃልታ እያ። ስለዚ ሓዊ ተንድደካ፣ ትፈልየካ፣ ካብ ድሌታትካ ትፈልየካ፣ ካብ ትምኒትካ ትፈልየካ፣ ካብቲ ኣብ ስጋኻ ሓዲሩ ዘሎ ድሌት ትፈልየካ፣ ከም ድሌትካ ንኸይትነብር ትፈልየካ። ሽዑ ምስ ጎይታ ሰናይን ምሉእን ፍቓድ ኣምላኽ ክትፈልጥ ትኽእል። ብዘይ ሴፍ፣ ብዘይ ሓዊ እንታይ የለን? ፌሎሺፕ ዝበሃል የለን። ተወዲኡ። እቲ ሰናይ ሙሉእ ዝኾነ ፍቓድ ኣምላኽ፣ እቲ ናይ ዘላለም መንገዲ ክትመላለስ ኮንካ ብሰይፍን ብሓውን ሓሊፍካ እዩ። ተወዲኣ። እዚኣ እታ ናይ ዘላለም መንገዲ እያ። በዚኣ እዮም ከዓ ኩሎም ሓሊፎም፣ ናይ እምነት ኣቦታት ዝበሃሉ ሓሊፎም። ንሕና እውን ክንሓልፋ ኢና። ስለዚ ብዘይ ሴፍ፣ ብዘይ መስቀል፣ ሕጂ ናብታ ኦም ህይወት፣ እታ ኦም ህይወት ምሳሌ ክርስቶስ እያ። እታ ኣብኡ ዘላ ሃልሃልታ ሴፍ ድማ ምሳሌ መስቀል እያ። እዚ ብመስቀል ሓሊፍካ ነታ ኦም ህይወት ትረኽባ። ክብሪ ንኣምላኽና ይኹን። ክብሪ ንስሙ ይኹን። ሽዑ መንፈሳዊ ሓሳብ፣ ሰናይ ሓሳብ ድማ ክትገብር ትኽእል። ኣብ ዘፍጥረት ምዕራፍ 3፣ ምዕራፍ 4 ከይድና ተሪእና ድማ ብዛዕባ ኣቤልን ቃየል ተዛሪብና ኣሎ። ብዛዕባ ኣቤልን ቃየል ከ እንታይ ንማር? ምዕራፍ 4 ቁፅሪ 2 ተራሪእና ኣቤል ኢሉ ጓሳ ኣባጊዕ፣ ቃየል ከ ዓያይ ምድሪ ኮነ። እታ ኮነ ትብል ኣስተውህሉላ። ኮነ ትብል ምርጫ እዩ። ኮነ ዝብል ሲ በቃ ናትካ ፕሮፌሽን ምረፅ ምስ ተባሃለ ሲ በቃ ኣቤል እንታይ ኢሉ? ኣነ ኣባጊዕ ክጓሲ እየ። ቃየል ከ ኖ፣ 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 ኣነስ ምድሪ ክዓያ እየ ኢሎም ክልተ ምርጫ ክውስኑ ከለዉ ንሪኦም። ክልቲኣቶም ከ ሓደ ወንጌል ከዓ ሰሚዖም እዮም። እታ ወንጌል ዝሰምዕዋ ከዓ መን እያ? ካብ ኣዳምን ካብ ሄዋንን ሓደ መዓልቲ ምድሪ ነርና፣ ተመን መፂኡ ኣስሒትና። ሽዑ ካብታ ሕማቕን ፅቡቕን ተፍልጥ በሊዕና። ድሕሪኡ ድማ በቃ ክዳንና ክንሽፍን ፈቲና። ሽዑ ግን ኣምላኽ በቃ ረኺብና። ድሕሪኡ ድማ ብደበሎ ገይሩ ሸፊንና። ስለዚ ምስ ኣምላኽ ብዘይ መስዋእቲ ምትዕራቕ የለን ኢሎም ንክልቲኣቶም እንታይ ገይሮም እዮም? ወንጌል ሰቢኾምሎም እዮም። ተወዲኣ። ክብሪ ንኣምላኽና ይኹን። ስለዚ ነፍሲ ወከፍ ሰብ ወንጌል ነፍሲ ወከፍ ናብ ዘለና ሰሚዕና ኢና ማለት እዩ። እቲ ሓደ ግን እንታይ ኮይኑ መሪፁ? እቲ ሓደ እሞ ወንጌል ተሰሚዑ ተቐቢልዎ እንታይ ገይሩ? ኣነ ኣባጊዕ ክጓሲ ኢሉ። እቲ ሓደ ኖ፣ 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 forget about that ኢሉ እንታይ ክገብር መሪፁ? ኣነ ግን ንምድሪ ክዓያ፣ ንምድሪ ክሰርሐ ኢሉ ወሲኑ። ስለዚ ኮነ ምርጫ እዩ። ክልቲኣቶም ክውስኑ ከለዉ፣ ክመርፁ ከለዉ ድማ ንርኢ። ኣቤል መስዋእቲ ንኣምላኽ ንኸቕርብ እዩ ኣባጊዕ ዝጓሲ ነይሩ። ቃየል ከ ነዛ ምድሪ ክዓያ እዩ። በቃ ነዛ ምድሪ ከማዕብላ ሲቪላይዝ ክገብራ እዩ ይሰርሕ ነይሩ ማለት እዩ። ምርጫኦም እዩ ነይሩ ማለት እዩ። ስለዚ እንታይ ኢና ንመሃር ካብዚ እንተ ደኣ ኢልና ሲ፣ ንምንታይ እዩ ከ ኣቤል፣ ኣምላኽ ድማ ናብ ኣቤል ናብ መስዋእትን ባህ ኢልዎ ጠሚቱ፣ ሓቂ? ናብ ቃየል ናብ መስዋእቱን ድማ ጠሚቱ ከኣስ ኣይተሓጎሰን። ንምንታይ እዩ ከ መስዋእቲ፣ ክልቲኣቶም ካብ መስዋእቲ ቀሪቦም እዮም። ቅድሚ ኣምላኽ መፂኦም መስዋእቲ ክንብል ከለና ብዛዕባ ወንጌል ከም ዝሰምዑ ክንፈልጥ ኣለና። ክልቲኣቶም እንታይ ኮይኖም? ወንጌል ሰሚዖም እዮም። ደስ ናይ ምቕባልን ዘይምቕባልን ጉዳይ ደኣ ኣሎ እምበር፣ ክልቲኣቶም ወንጌል ሰሚዖም ናብ መስዋእቲ መፂኦም እዮም። ንኣምላኽ መስዋእቲ ክቐርቡስ መፂኦም እዮም። ሕጂ ንምንታይ ከ ኣቤል ካብ መጀመርትኡ ሲ ኣባጊዕ ክጓሲ ወሲኑ? ዋይ? እሞ ኣብቲ እዋን እቲ ሰብ ብዘይካ ፍሩታን ካብታ ኦም ህይወት፣ ካብቲ ፍሩታን ካብታ ኣሕምልቲ እንተዘይኮይኑ ካልእ ኣይበልዕን ነይሩ። እንስሳ ምብላዕ ኣይፍቀድን ነይሩ። ሓቀይ እንዴ? እንስሳ ምብላዕ ኩሉ ዝወሳወስ ዘበለ ንምግብኻ ሂበካ ዝበሎ ድሕሪ እንታይ? ድሕሪ ናይ ኖህ፣ ድሕሪ ምዕራፍ 9 ናይ ዘፍጥረት ኢና ንረኽቦ። ንምንታይ ግን ኣቤል ኣባጊዕ ክውስን፣ ክጓሲ መሪፁ? ንኣምላኽ መስዋእቲ ክቐርብ። ኣሜን። ክብሪ ንኣምላኽና ይኹን። ስለዚ እንታይ ኢና ንመሃር? እቲ ግን ናይ ቃየል ተራሪናዮ ግን ክሓርስ፣ ሓሪሱ ድማ እኽሊ ክእቱ፣ ንነብሱ ክበልዕ፣ ሓዳሩ ክገብር፣ ናብርኡ ክገብር ይወስን። Forget about God ክብል ከሎ ንሪኦ ማለት እዩ። ስለዚ ናይ ኣቤል ናብራ እንተራሪና ንኣምላኽ ዝነብር ሰብ እዩ። ክብሪ ንኣምላኽና ይኹን። እሞ ዘይበልዓ በጊዕ እዚ ኩሉ ጉሶ ይውዕል ሲ ሓሪዱ ከይበልዓ ከይበልዓ እንኳ እዩ። እንታይ ኢኻ ክትገብረላ? ሓምልን ፍሩታን ጥራሕ ኣብ ዝበልዓሉ ዝነበረ ሰብ ግዜ ሲ ኣባጊዕ ይጓሲ ነይሩ። ብዓይኒ ሰብ ክትሪኦ ከለካ ዕሽነት እዩ። እንታይ እታ እዚ በቃ ሱቕ ኢሉ ካልእ ሞዩ ዘይገብር፣ ቃይል የላግፀሉ ነይሩ ኸውን ሽብቲ እዋን እቲ። ምናልባት ብዙሕ የፃሕፈልናን ግን እንታይ እታ እዚ በቃ ዘይበልዓን ምክንያቱ እንስሳ ኣብቲ እዋን እቲ ንኢንተርቴይንመንት እዩ ተፈጢሩ። ንዓና ንኢንተርቴይንመንት እዮም ነይሩ። ኣብዚ እዋን እዚ እንታይ ክገብር ከሎ ግን ንሪኦ፣ ኣባጊዕ ክጓሱ እንከሎ ንርኢ። እዚ ኸ በቃ ንኣምላኽ ይኣምኖ ከም ዝነበረ፣ ብመንገዲ ኣምላኽ ዝመላለስ ከም ዝነበረ፣ ዕብራውያን ክዛረበና ከሎ ኸ ኣቤል በቃ ብእምነት ብሉፅ መስዋእቲ ከም ዘቕረበ ድማ ነጊርና ኣሎ ማለት እዩ። ስለዚ ኣቤል እንታይ እዩ? እንታይ ኢልና ምሳሌ ናይ መን እዩ? በታ ናይ ዘለኣለም መንገዲ ምምላስ ዝጀመረ፣ ንኣምላኽ ብመንገዱ ዝኸደ ሰብ ነይሩ። ጉዳይ ኣምላኽ ዝዓጦ ሰብ ነይሩ። ጉዳይ ዘለኣለም ዝዓጦ ሰብ እዩ ነይሩ። ጉዳይ ዘለኣለም በቃ መንገዲ ኣምላኽ ዝደሊ፣ በታ መንገዲ መስቀል ክኸይድ ዝደሊ ሰብ እዩ ነይሩ። ሲቪላይዝድ ኣይኮነን። ብዓይኒ ሰብ ክረአ ከሎ he's not civilized ኣቤል። ግን ኣብ ቅድሚ ኣምላኽ ግን ክቡር እዩ። ብመንገዲ ኣምላኽ ዝመላለስ ሰብ እዩ ነይሩ። ክብሪ ንኣምላኽና ይኹን። ስለዚ ኣብ ቀዳማይ ዮሃንስ ብዛዕባ እዚ ክገልጽ ከሎ ድማ እንታይ ኢልዎ ኣሎ? ከምቲ ካብ እኩይ ዝነበረ ሓዉ ኸኣ ዝቐተለ ቃየል ኣይንኹን። ሕጂ ራእይዎ። ከምቲ ካብ እኩይ ዝነበረ፣ እኩይ ዝነበረ ቅድሚ ንቃየል ምቕታሉ ከይተረፈሲ እንታይ ነይሩ? እኩይ እዩ ነይሩ። ንቃየል ምስ ቀተሎ ጥራሕ ኣይኮነን እኩይ ኮይኑ። ጌና ንቃየል ከይቀተሎ ከሎሲ እኩይ እዩ ነይሩ። ግብሩ እኩይ እዩ። ንኣምላኽ መስዋእቲ ክቐርብሲ ካብታ መሬት እቲኣ መስዋእቲ ክቐርብ ምፍታኑሲ እኩይ ምዃኑ እዩ ዝገልጽ። ንኣምላኽ ዘይደልዮ፣ ንመንገዲ ኣምላኽ ዘይቋመት፣ ግን ከ ናብ ኣምላኽ ክመጽእ ይደሊ። ከምዚ ሓንሳእ መንግስቲ ሰማያት ከይትደሎ ወደሊ፣ መንገዲ ኣምላኽ ዋ፣ እታ ሱዳ ሓንሳእ ዝብል ዓይነት ሰብ እዩ ነይሩ ቃየል። እኩይ ሰብ እዩ ነይሩ፣ ክፉእ ሰብ እዩ ነይሩ ቃየል። ኣቤል ግና ብኣንጻሩ ግና እንታይ ይደሊ ነይሩ? በቃ ንኣምላኽ ከኽብሮ፣ መንገዲ ኣምላኽ ክመላለስ ዝብል ኣብ ልቡ ዝተመልአ ሰብ እዩ ነይሩ። ስለዚ ስለምንታይ እዩ ኸ ዝቐተለ? ግብሩ እኩይ፣ ግብረ ሓዉ ግና ሰናይ ስለ ዝነበረ እዩ። ስለዚ ኣቤል ግና ኣብ ልቡ፣ ኣብ ሕልንኡ፣ ኣብ ሓሳቡ እንታይ ክገብር ከሎ መንገዲ ኣምላኽ ዘቋምት ነይሩ። ክብሪ ንኣምላኽና ይኹን። ስለዚ ኣብ ልብና፣ ኣብ ሓሳብና፣ ኣብ ሕልናና ሎሚ እንታይ እዩ ዘሎ? እንታይ ዘለኣለም መንገዲ ዘሎ ኣብ ልብና ሎሚ? ኣብ ሓሳብና? በታ ናይ ዘለኣለም መንገዲ ክንከይድ ከ ድሌት ኣለና ዶ? ወላስ ከም ቃየል ነዛ መሬት ክንዓያ ጥራሕ እዩ ድሌትና? ከም ቃየል ነዛ መሬት ጥራሕ ክንዓያ እንድሕር ደኣ ኮይንና እኩያት ኢና ክንከውን። ከም ኣቤል ሓሳብ ኣምላኽ እንተለና ግን ሰናይ እዩ። ክብሪ ንኣምላኽና ይኹን። ስለዚ ኣብዛ ምድሪ ክልተ ዓይነት ሰባት ኣለዉ። እቶም ሓደ እንታይ ዝገብሩ እዮም? ንኣምላኽ ዘኽብሩ፣ ብመንገዲ ኣምላኽ ዝመላለሱ፣ በታ ናይ ዘለኣለም መንገዲ ክኣትዉ ዝደልዩ ሰባት እዮም። እቶም ሓደ ሰባት ድማ እንታይ እዮም? ነዛ ምድሪ ክዓይዋ፣ ናብርኦም ክገብሩ፣ ጉዳዮም ክገብሩ፣ ጉዳይ ሓዳሮም፣ ጉዳይ ትምህርቶም፣ ጉዳይ ኩልንትኖም ጥራሕ ክገብሩ ዝደልዩ እምበር ጉዳይ ኣምላኽ ዘይግድሾም ሰባት ከ ኣለዉ። ካበየናይ ዓይነት ሰባት ኢና ሎሚ ርእስና ክንምርምር ይግባኣና እዩ። ስለዚ ምድሪ ብትኽክል እንታይ ኢልዎ እዩ ንኣዳም? እንጌራ ብጻዕርኻ ብላዕ፣ ብርሃጽካ ትበልዕ ኢኻ ኢልዎ። ብርሃጽና ክንበልዕ ነፍሲ ወከፍና ርሂጽና ንበልዕ ኢና። ማንም ሰብ ዝረሃጸልና እንጌራ ኣይኮንና ንበልዕ። ግን ከ መንገዲ ኣምላኽ ቅድሚ ኩሉ እዩ። መንገዲ ዘለኣለም ቅድሚ ኩሉ እዩ። ክብሪ ንኣምላኽና ይኹን። በታ ናይ ዘለኣለም መንገዲ ክንኣቱ ዓቄት ኣይኮንካ ኢሉ። ከም ዓቄት ኣይኮንካ፣ ከም ትጉህ ዓቄት ኣይኮንካ፣ ከምኡ ኮንካ በታ ጸባብ መንገዲ ጉይኡ ክውድእ ከጠንቅቖ ከሎ ንርኢ ማለት እዩ። ዓቄታይ ድማ ብናይ ናብርኡ ዘበለ እንታይ ዘይገብር እዩ? ዘይጠላለፍ እዩ ማለት እዩ። ብናይ ናብርኡ ዘይተጠላለፈ ኮይና በታ ናይ ዘለኣለም መንገዲ ክንሓልፍ ይግባኣና። ነፍሲ ወከፍና ንሰርሕ ኢና፣ ነፍሲ ወከፍና ናብራ ኣለና፣ ነፍሲ ወከፍና ነናትና ዝኾነ ጉዳይ ኣለና። ጉዳይ ዘለኣለም ግን ካብኡ ይበልጽ። ክብሪ ንኣምላኽና ይኹን። ስለዚ ጉዳይ ዘለኣለም ዘለኣለማዊ እዩ። ካብዛ ምድሪ እዚኣ ክንሓልፍ ኢና፣ ክንከይድ ኢና። ግና ዘለኣለም ዝነብር ግን ኣሎ። ክብሪ ንኣምላኽና። ስለዚ ከምቲ ዳዊት ዝጸለዮ፣ እታ ናይ ዘለኣለም መንገዲ ምርሓኒ። ስለዚ ጸሎትና እዚ ይኹን። ብናይ ዘለኣለም መንገዲ ክንመላለስ እዩ ኣምላኽ ዝደሊ። ሙሴ ኣብ ምዕራፍ 33 ናይ ዘጸኣት እንታይ ኢሉ? ኣብ ዓይንኻ ሞጎስ እንተ ደኣ ረኺበሲ፣ ምእንቲ ኣብ ዓይንኻ ሞጎስ ክረክብ፣ እንታይ ኣፍልጠኒ ኢሉ? በጃኻ መንገድኻ ኣፍልጠኒ። በቃ ሎም ከምዚ ኢልና ንጽሊ ዶ? መንገዲ እግዚኣብሔር፣ በቃ ፍቓድ እግዚኣብሔር፣ ሰናይ ምሉእ ፍቓድ ኣምላኽ ኣፍልጠኒ፣ ብኡ ክመላለስ። እቲ ምድላይሲ ቅድም ምድላይ ዝጅምር። እታ ኣባኻትኩም ድሌትን ግብርን፣ እታ ድሌት እያ ቅድም ትመጽእ፣ ሽዑ ግብሪ። ዘይትደሊ እንድሕር ደኣ ኮንካ ኣይትገብርን ኢኻ። ዘይትጸምእ እንድሕር ደኣ ኮንካ ኣይትረክብን ኢኻ። ስለዚ ሙሴ እንታይ ኢሉ? መንገድኻ በጃኻ ኣፍልጠኒ። ብፍላይ እንታይ ኢሉሲ? ኣብ ዓይንኻ ሞጎስ እንተ ደኣ ረኺበ ኢሉ። ሞጎስ እንተ ደኣ ረኺበ ኢሉ ጸሊሲ፣ ሽዑ እታ ትሕሪያ ዘለኻ ኢሉ። ምእንቲ ኣብ ዓይንኻ ሞጎስ ክረክብ እንተ ደኣ ረኺበ ኢሉስ፣ ምእንቲ ክረክብ ከኣ። እዚ ሞጎስ ዘለዎ መንገዲ፣ መንገዲ መስቀል እዩ። ክብሪ ንኣምላኽና ይኹን። እታ ድሌት ሞጎስ ኣምላኽ ትረክብ እንከለኻ፣ እግዚኣብሔር በቶም ዝቐርብዎ እንታይ ይገብር? ይቕደስ እዩ ከም ዝብል፣ በቶም ዝቐርብዎ እንታይ ይገብር? መንገዲ ዘላለም የርእዮም። ኣሜን። በቶም በታ መንገዲ እቲኣ ዝረኽቡኻ ሞጎስ ኣምላኽ ይረኽቡ እዮም። ክብሪ ንኣምላኽና ይኹን። ስለዚ እታ ድሌት እንታ ግብረንሲ እንታይ እያ? ሞጎስ ኣምላኽ እዩ። ክብሪ ንኣምላኽና ይኹን። መስቀልሲ መርገም ኣይኮነን፣ በረኸት እዩ። ክብሪ ንኣምላኽና ይኹን። ሞጎስ ኣምላኽ እዩ። ኣሜን ዶ? መብዛሕትኡ ሳዕ መስቀል ብኔጌቲቭ ጥራሕ ተረዲእናዮ ንሕዳ ኮይና ተጋጊና ኣለና። መስቀል እንታይ? ሞጎስ ኣምላኽ እዩ፣ በረኸት ኣምላኽ እዩ። ክብሪ ንኣምላኽና ይኹን። ስለዚ መንገዲ እግዚኣብሔር ብምንታይ ሓሊፍካ እያ ትርከብ? መስቀል ሓሊፍካ፣ ብመስዋእቲ ሓሊፍካ እያ ትርከብ። ክብሪ ንኣምላኽ እዩ። ስለዚ እዚ መስዋእቲ እዚ ድማ እንታይ? እቲ ሰናይ ሙሉእ ፍቓድ ኣምላኽ ክነለሊ ይገብረና እዩ። ስለዚ ውፅኢት ናይ ቃየል እንተ ዳሪእናዮ፣ ድሕሪ ናይ ቃየል እንታይ ዓይነት ነገራት እዩ መፅዩ እንተ ኢልና፣ ሂማኒዝም፣ ፌሚኒዝም ድማ ኣብ ዘመን እዚ መፅእ ዘሎ፣ እንዳ ዓበየ ዝኸይድ ዘሎ። እዚ ኩሉ ካብታ ንምድሪ ቃየል ክዓየል ምስ ጀመረ ኩሉ እዚ ነገር እዚ መፅዩ። ፌሚኒዝም፣ ሂማኒዝም፣ ጂጂጂጂ ገለ ዝበሃል ናይ በቃ ሲቪላይዜሽን ዝበሃል ዝመፀ ድሕሪ። ብዘመን ኖህ እንታይ መፅዩ? ኖህ ሲ ምዕባለ ናይ ቃየል፣ ድሕሪ ናይ ቃየል ዝመፀ ናይ ኖህ ሓጢኣት ድማ ንሪኦ። እቲ ናይ ዴቨሎፕመንት ናይ ቃየል ዝነበረ ሲቪላይዜሽን እዩ ማለት እዩ። ኖህ ጥራይ ከዓ ካብቲ ቤት ተኸምልጥ ከሎ ድማ ንሪኦ ማለት እዩ። ኖህ ድማ ሲ ዕሽነት ብዝመስል በቃ ነታ መንገዲ፣ እቲ ኣምላኽ ዝረኣዮ መንገዲ ሓንሳእ እንታይ ገይርዋ? 100 ዓመት ሙሉ በቃ መርከብ ሃኒፁ። ዕሽነት ብዝመስል ነገር። ኣታ ኖህ፣ ዋ፣ እንታይ ትገብር ኣለኻ? እናበልዎ ሲ፣ ንስኻ በቃ ሰላሙ ገይሩ በቃ ንምድሓኑ እትኸውን መርከብ ሲ ይሃንፅ ነይሩ። ስለዚ ኣብቲ ናይ ሞድ ሲቪላይዜሽን ዝኾነ ብምሉኣቶም ቢዚ እዮም ነይሮም። ከምታ ልክዕ ቃየል ዝገብራ ዝነበረ ንምድሪ ከዓይዋስ ቢዚ እዮም ነይሮም። በቃ ንምድሪ ከማዕብልዋ፣ ንምድሪ ከምዚ ክገብርዋ፣ ንምድሪ ከምዚ ክገብርዋ፣ they were busy። ኖህ ኸ እንታይ ይገብር ነይሩ? He was busy ኸ ንምድሓኑ እትኸውን መርከብካ ይሃንፅ ነይሩ። ክብሪ ንኣምላኽና ይኹን። ሎሚ ኣበይና ንሃንፅ? ከም ኣቤል ኣብቲ ዕሽነት ብዝመስል ዘይበልዐን ዘይሰትየን ዝነበረ፣ ዘይበልዓለን ገለ ዘይገብረለን ኣባጊዕ ይስዋ ኣብ ዝነበረሉ፣ እሞ ኸ መስዋእቲ ኸ ዝቕረበሉ ኣብ ዘይነበረ እዋን፣ እግዚኣብሔር ከምኡ ኢሉ ትእዛዝ እውን ኣይሃበን ነይሩ ኣብ ግዜ ኣቤል። ሓቂ? መስዋእቲ ገንሸል ከቕርቡ ሲ ንመን እዩ ከምኡ ኢሉ ትእዛዝ ሂቡ? ኣብ ግዜ ሙሴ። ኣብኡ ዘይተባህለሉ ግዜ ግን መንገዲ ኣምላኽ ኣቐዲሙ ፈሊጡ ሲ ብኡ ይመላለስ ነይሩ። ኣብ ግዜ ኖህ ከ ኣብቲ ምድረ በዳ ዝመስለሉ ዝነበረ እዋን፣ ኣብቲ በቃ ኩሉ ነገር ደሓን ዝመስለሉ ዝነበረ፣ ኩሉ ሰብ ቢዚ ኣብ ዝነበሩ፣ ናብሩ ገለ ዶ ከጥሪ ዝብለሉ ዝነበረ ግዜ ሲ፣ ኣብኡ ግና እንታይ ይገብር ነይሩ? ኖህ ንምድሓን እትኸውን መርከብ ይሃንፅ ነይሩ። ኣሜን። ክብሪ ንኣምላኽና ይኹን። ኣብ ሃገር ከለዳውያን ድማ the most civilized፣ ኣብቲ እዋን እቲ ኣዝዩ ምዕቡል ዝነበረ ሕብረተሰብ ድማ ነብርሃም ድማ፣ ኣብርሃም፣ ኣብርሃም፣ ካብ ዓሌትካ፣ ካብ ኣቦኻ፣ ካብ ቤት ኣዝማድካ ናብታ ኣነ ዘርእየካ ምድሪ ውፃእ ኢሉ ብእምነት ድማ ኣውፅኡ። ክብሪ ንኣምላኽና ይኹን። ኣሜን። ኣብቲ ሰብ ቢዚ ዝኾነሉ፣ ጉዳይ ዝገብረሉ ዝነበረ ሲ፣ እቶም ናይ ኣምላኽ ሰባት፣ ናይ ዘለኣለም መንገዲ ዝመላለሱ ዝነበሩ ሰባት ድማ ሲ፣ ጉዳይ ኣምላኽ ምስ ሰምዑ ሲ፣ ኩሉ እንትንኦም ገዲፎም ምስ ጉዳይ ኣምላኽ ይገብሩ ነይሮም። ክብሪ ንኣምላኽና ይኹን። ጉዳይ ኣምላኽ ይበልጽ። ኣሜን። ጉዳይ ዘለኣለም ይበልጽ። ኣሜን። ግብፂ ድማ ንርኣያ። እዚ ኩሉ ሃብታ፣ እዚ ኩሉ ግዝኣታ፣ እዚ ኩሉ ግብፂ ኣብቲ እዋን እቲ ምሳሌ ናይ ዓለም እያ እሞ፣ ብኩሉ ብሃብታ፣ ብግዝኣታ፣ ብጥበባ፣ ብኩሉ ነገር ፍልጥቲ ዝነበረት፣ ሕጂ ከ እንታይ ኮይና? ቦታ ታሪክ ጥራሕ ኮይና። ግብፂ ትኸይድ ፒራሚድ ቦታ ሞታት እዩ። ቦታ ሞታት እዩ ግብፂ። ቦታ ህያዋን ኣይኮነን። ክብሪ ንኣምላኽና ይኹን። እታ ጎይታ ዝሰደዳ ሓዊ ግና ክሳዕ ሕጂ እንታይ ትገብር ኣላ? ትነድድ ኣላ። ክብሪ ንኣምላኽና ይኹን። ኣምላኽ ግን ኣምላኽ ሞታት ኣይኮነን። ኣምላኽ ህያዋን እዩ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ህያዋን እምበር ኣምላኽ ሞታት ኣይኮነን። ኣምላኽ ግብፂ ይኮነ ኣምላኽ እስራኤል። ክብሪ ንኣምላኽና ይኹን። እስራኤል ድማ ምሳሌ ግብፂ ተሳጊሮም ዝወረሱ ዝሓለፉ እዮም። ሞት ዝተሳገሩ ሰባት እዮም። ክብሪ ንኣምላኽና ይኹን። ከምኡ ነቡክናፀር ድማ እንተራሪናዮ ድማ ንኽብሩ ንግርምኡ ዝሰርሓ መንግስቲ ኢሉ ንባቢሎን ከም ዝሃነፃ። ባቢሎን ሕጂ ኣበይ ኣላ? ግርምኡ ክብሩ ኩሉ ፈሪሱ። እቶም ናይ ዘለኣለም መንገዲ ዝተማለሱ ግን ናብ ናይ ዘለኣለም ክብሪ ከዓ ተሳጊሮም። ባቢሎን ንኽብረይ ንግርማይ ኢሉሲ ከመይ ዝበለ ሰሪሕዋ? ኣበይ ከሎ ሕጂ? እዚ ኩሉ ፈሪሱ። ሮማ፣ ግዝኣት ሮማ ተባሂሉ ተንሲኡ መፂኡ። ብዓቢ ስም፣ ብዓቢ መግዛእቲ፣ ብዓቢ ህንፃ፣ ኣቤት ታሪኽ፣ ኣቤት ህንፃ፣ ኣቤት ገለ ኩሉ ተባሂሉሉ። ኩሉ ከዓ ተደምሲሱ። ግዝኣት ናይ ሮማ ተደምሲሱ። ሕጂ ቦታ፣ ሕጂ ታሪኽ ጥራሕ እዩ ዝነግሩካ። እዚ ከምዚ ከምዚ ነይሩ፣ ቀደም ነይሩ፣ ጠፊኡ። ሕጂ ኸ ተይካዮ? ጠፊኡ። ከለዳውያን ከምዚ ከምዚ፣ ሕጂ ኸ? ጠፊኡ። ግብፂ ከምዚ ከምዚ፣ ሕጂ ኸ? ቦታ ምዉታት። ከለዳውያን፣ ሕጂ ኸ? ቦታ ምዉታት። ኩሉ ጠፊኡ፣ ኩሉ ሞይቱ። እታ መንገዲ ኣምላኽ ግና ንዘለኣለም ክትከይድ እያ። ክብሪ ንኣምላኽና ይኹን። ኣሜን። ዘለኣለማዊ መንገዲ ግና ይበልጽ እዩ። ክብሪ ንስሙ ይኹን። ስለዚ እቶም ኣብ ግዜ ሮም ብፍላይ ዝነበሩ፣ ብመስቀል ዝሓልፉ፣ ዝተሰየፉ፣ ግና ንዑቓት ዝነበሩ፣ ድኻታት ዝመስሉ ዝነበሩ ቅድሚ ሰብ ግና ኣምላኽ ናብ ክብሪ ተቐቢልዎም። ክብሪ ንኣምላኽና ይኹን። ስለዚ መንገዲ መስቀል መንገዲ ክብሪ እዩ። ክብሪ ንኣምላኽና ይኹን። ቀሊል ከይመስለና፣ ሸለል ከይንብሎ። ቀዳማይ ቆሮንጦስ ምዕራፍ 1 ቁጽሪ 17 እንታይ ኢሉ? እቲ መስቀል ክርስቶስ ከንቱ ምእንቲ ከይከውን ብጥበብ ዘረባ ከይገብሮ፣ ክርስቶስ ወንጌል ክሰብኽ ደኣ እምበር ከጠምቕሲ ኣይለኣኸንን፣ ጥበብ ጠቢባን ከጥፍእ፣ ምስትውዓልቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል እቶም ዝጠፍኡ ዕሽነት እዩ። ንዓና ንድሕን ግና እንታይ እዩ? ሓይሊ ኣምላኽ እዩ። ክብሪ ንኣምላኽና ይኹን። ስለዚ ጥበብ ጠቢባን እንታይ ክገብር ኢሉ? ከፍርስ። በቃ ብፍላይ ምስ ኣምላኽ ንሕና ጥበበኛ ክትኮንካ፣ ነቶም ጥበበኛስ ብጥበቦም እንታይ ገብሮም ኢሉ? ይሕዞም። ምስ ኣምላኽ ክትጣበብ ትፍትን፣ ኣምላኽ ኣባኻ ይጠብብ። ስኢልካ ኣይትፍትን። ኣምላኽ ጥበበኛ እዩ። ክብሪ ንኣምላኽና ይኹን። እዚ ጥበብ ጠቢባን እንታይ ክገብር እዩ ጎይታ መጺኡ? ከጥፍእ እዩ መጺኡ። ምስትውዓልቶም ኣስተውዓልቲ ከጥፍእ፣ ከፍርስ እዩ መጺኡ። ክብሪ ንኣምላኽና ይኹን። ስለዚ መስቀል እንታይ ካብ ጥበብ ሰብሲ ካብ ዕሽነት ኣምላኽ ይበልጽ። ዕሽነት ኣምላኽ ዓሻ ስለ ዝኾነ ኣይኮነ። ኣብ ቅድሚ ብዓይኒ ሰብ ክረአ ከሎ ግን ዕሽነት እዩ ዝመስል። እሱ ግን እንታይ ይገብር? ይበልጽ። መንገዲ መስቀል ይበልጽ። ክብሪ ንኣምላኽና ይኹን። ስለዚ ቃል መስቀል ነቶም ዝጠፍኡ ዕሽነት እዩ። ንቃየል ኣቤል ኣባጊዕ ክስውኡ ከሎስ ዕሽነት እዩ። ኣታ ዓሻ እዩ ዝብሎ። ኖህ መርከብ ክሃንጽ ከሎስ ኣታ ዓሻ እዮም ዝብልዎ። እንታይ እዚ ሕጂ ስቕ ኢሉ ጉዳዩ ናብርኡ ዘይገብር እዮም ዝብልዎ። ነብርሃም ኩሉ ገዲፉ ካብ ይሃብ ክወጽእ እንከሎስ ኣታ ዓሻ እዮም ዝብልዎ። ምእንቲ ጎይታ ክስየፉ፣ ምእንቲ ጎይታ ኩሉ ክኾኑ ከሎስ ኣንታ ዓሻ እዩ ዝብሎ ሰብ። እሱ ግና ይበልጽ። ክብሪ ንኣምላኽና ይኹን። ስለዚ ንዓና ንድሕን ግና ሓይሊ ኣምላኽ እዩ ማለት እዩ። ንምድሓን እንታይ? ሓይሊ ኣምላኽ እዩ። ስለዚ መስቀል ክርስቶስ እንታይ ከይከውን ኢሉ? ከንቱ ከይከውን። መስቀል ክርስቶስ ኣዝዩ ክቡር እዩ። ኣይሁድ ምልክት ይልምኑ ኢሉ፣ ጽርኣውያን ከኣ ጥበብ ይደልዩ። ንሕና ግና ንኣይሁድ መዐንቀፊ፣ ንኣህዛብ ከኣ ዕሽነት ዝኾነ ተሰቕለ ክርስቶስ ሰበኸና። ኣየናይ? እቲ ተሰቕለ ክርስቶስ። በቃ ተሰቕለ ክርስቶስ ኢና ንሰብኽ። ኣብኡ ኩሉ መፍትሒ ስለ ዘሎ ማለት እዩ። ስለዚ ጎይታ ድማ ምዕራፍ 12 ናይ ወንጌል ዮሃንስ እንታይ ኢሉ? ፍርዲ እዛ ዓለም እዚኣ በጽሐ፣ ገዛኢ እዛ ዓለም እዚኣ ድማ ሕጂ ንወጻኢ እንታይ ክገብር ኢሉ? ክድርበይ። ሕጂ እዛ ዓለም እዚኣ ድሮ እንታይ ኮይና እያ? ጎይታ ፈሪድዋ እዩ። There is no more፣ በቃ፣ ወላ ሓንቲ ነገር። ካብዛ ምድሪ እዚኣስ ጎይታ ሕጂ መስዋእቲ ይቅበል እዩ። ተወዲኣ። ካብ ቀደም ፈሪድዋ፣ ሕጂ ፈሪድዋ። ንኣምላኽ ዝኾን መስዋእቲ ሲ ካብ መሬት ኣይትገብረሉን ኢኻ፣ ኣይተምጻሉን ኢኻ። ዕይ ወይ ኢልካ ስራሕ ወይ ኢልካ ነዛ ምድሪ እዚኣስ ንኣምላኽ ዝኾን መስዋእቲ የለን። ንዓኻ ንነብስኻ ተመሓይሽ ትኽእል ኢኻ። ንኣምላኽ ዝኾን መስዋእቲ ግን የብሉ። ቃየል ሲ ካብታ ዝዓያ ምድሪ መስዋእቲ ቀሪቡ እዩ። ኣምላኽ ግን ኣይተቐበሎን። ፈቲና ጸሊና እዚኣ እታ መንገዲ። ኣቤል ዘምጽኦ መስዋእቲ ግና፣ ብመስቀል ዝምጽእ መስዋእቲ ግና ጎይታ እንታይ ይገብሮ? ኣምላኽ እንታይ ይገብሮ እዩ? ይቕበሎ እዩ። ስለዚ ፈቲና ጸሊና ኣምላኽ ንዓለም ሪጀክት ኢልዋ እዩ። ኣብዛ ዓለም እዚኣ ዘሎ ብምሉእ ድማ እንታይ ይገብሮን እዩ? ኣይቅበሎን እዩ። እቲ ብጎይታ ዝመጽእ መስዋእቲ ጥራሕ ንዑ ጥራሕ ዝቕበሎ። ንሕና ድማ በታ ብጎይታ ዝመጽእ መንገዲ ጥራሕ ኢኻ እንታይ ዝገብሮ ኸዓ? ኣክሰፕት ዝገብሮ ጎይታ። ኣብዛ ምድሪ ዘሎ ወላ ስራሕ ውዒልካ፣ ብድዕ ውዒልካ፣ ህንጽ ውዒልካ፣ ወላ ንኩሉ ጌርካሲ ንዓኻ ደኣሉ እምበር ንኣምላኽ ዝኾን መስዋእቲ የለን። ኦልሬዲ እንታይ ገይርዋ ዓለም? ፈሪድዋ እዩ። ተወዲኣ። There is nothing good in this world. There is nothing good in your flesh. ኣብ ስጋኻ፣ ኣብዛ ዓለም እዚኣ ምንም ሰናይ ነገር ከም ዘየለ ክንፈልጥ ይግብኣና። ስለዚ ነብስና ብምንታይ? በቲ ኣብ መንፈስና ኣምላኽ ዘሎ ብኡ ጌርና ፊድ እናገበርና መንገዲ ኣምላኽ እናቋመትና እንታይ ክንሰግር እዩ ዝደሊ እግዚኣብሔር። ክብሪ ንኣምላኽና ይኹን። ስለዚ ሓንሳእ ንዘለኣለም ዝቕበሎ መስዋእቲ መስቀል፣ መንገዲ መስቀል ምዃኑ ርኢና ኣለና። ገላትያ ምዕራፍ 6 ድማ ከምኡ ኢሉ ኣሎ። በቲ መስቀል ጎይታና የሱስ ክርስቶስ ዓለም ብኡ ንኣይ እተሰቕለት ኢሉ። ኣነ እውን ንዓለም እተሰቐልኩ እንተዘይኮይኑስ ትምክሕቲ ዘበለ ካባይ ይርሓቕ ክብል ከሎ ንርኢ ማለት እዩ። ስለዚ ብዘይካ እቲ ክርስቶስ ተሰቕለ፣ ዓለም ንዓይ ተሰቕለት፣ ኣነ ድማ ንዓለም ተሰቐልኩ። እንተዘይኮይኑስ ትምክሕቲ ካባይ ይርሓቕ። ስለዚ ብዘይካ እቲ መስቀል ክርስቶስ ካልእ ትምክሕቲ ክህልወና ኣይግባእን እዩ። መዝሙር ዳዊት ምዕራፍ 25 ድማ፣ "ወእግዚኣብሔር ጎደናታትካ ኣፍልጠኒ፣ መንገድታትካ ኸኣ መሃረኒ" ኢሉ። ከምዚ ኢልና ክንጽሊ ይግባኣና እዩ። መንገድታትካ መሃረኒ፣ ምግባር ሰናይ መሃረኒ፣ መንገዲ ዘለኣለም ምርሓኒ ኢልና ክንጽሊ ይግባኣና እዩ። ንስኻ ኣምላኽ ምድሓነይ ኢኻ እሞ ኢሉ፣ ብሓቅኻ ምርሓንን ኣስተምህረንን፣ ኩሉ መዓልቲ ኸኣ እንታይ ይገብረካ ኣለኹ ኢሉ፣ እጽበየካ ኣለኹ ኢሉ። ኣብ ኣምላኽ ምጽባይ ክንውከል ይግባኣና። እንታይ ኢልና? ግብርታት ረስዑ፣ ኣብ ኣምላኽ ድማ፣ ንምኽሪ ኣምላኽ ድማ ኣየቋምጡ፣ ኣይተጸበዩ፣ ኣየቋምጡ። ስለዚ ኣብ ኣምላኽ ምጽባይ እንታይ እዩ ዘድልየና? እታ ናይ ዘለኣለም መንገዲ ክንመሃር የኽእለና፣ ጎነታት እግዚኣብሔር ክንፈልጥ ይገብረና፣ ምድሓን እግዚኣብሔር ድማ፣ ሓቂ እግዚኣብሔር ድማ ክንፈልጥ ይገብረና። 86 ቁጽሪ 11 ድማ፣ "ወእግዚኣብሔር ብሓቅኻ ምእንቲ ክመላለስ ኢሉ መንገድኻ መሃረኒ፣ ስምካ ክፈርህሲ ልበይ ኣዳልዎ ክብል ከሎ ድማ ንርኢ። ስለዚ ወእግዚኣብሔር ብሓቂ ካብ ምእንቲ ክመላለስ፣ ሓቂ መን እዩ? ክርስቶስ እዩ። ብሓቂ ካብ ምእንቲ ክመላለስ፣ ብዘይካ ክርስቶስ ሓቂ የለን። ካብ ኣታ መንገዲ ክርስቶስ እያ መንገዲ። ኣነ ኢሉ መንገድን ሓቅን ህይወትን። እታ መንገዲ መን እዩ? ጎይታ እዩ። እቲ ሓቂ ከ መን እዩ? ስለዚ እታ መንገዲ ሓቂ መን እያ? ሓቂ ማለት ሲ ሓንቲ እያ ሓቂ። ንሳ ኸ እታ መንገዲ ክርስቶስ እያ። ኣነ ሓቀኛ እየ ክትብል ትኽእል ኢኻ። ምናልባሽ ገለ ነገር ሓንሳ ሓንሳ ከዓ ትሕሱ ማለት እዩ፣ ጠፋእካ ኢኻ። እታ ናይ ጎይታ መንገዲ ግን ኩላ ሓቂ እያ። ሓሶት ዝበሃል ኣይሕሱን እዩ ኣምላኽ። ኣምላኽ ሓቂ። ክብሪ ንኣምላኽና። በተን ክሕስወለን ዘይክእል ካ ኢሉ። ኣምላኽ ክሕሱ ዘይክእል። ክብሪ ንኣምላኽና ይኹን። ስለዚ በቃ መንገዲ ሓቂ ክንብል ከለና፣ እቲ መንገዲ ሓቂ፣ እቲ ናይ ዘለኣለም መንገዲ፣ መንገዲ ጎይታ እያ። ክብሪ ንኣምላኽና ይኹን። እምበር ናይ ገዛ ርእስኻ መንገዲ ኣይኮነትን። ሰብ ምስ ጸበቦ ይሕሱ እዩ። ኣብርሃም ሓስዩ እንዲ ሓቂ። ገለ ነገር ምስ ጨነቐና ንሕሱ፣ ገለ ንገብሮ። እታ መንገዲ ሓቂ ግና ንዘለኣለም ሓቂ። ተወዲ ኣምላኽ ሓቀኛ እዩ። ኣምላኽ ኣይሕሱን። ወላ ጸቢቦም ክሕሱ ይክእል እዩ። ኣይጸበን እንተ ጸቢቦም ክሕሱ እውን ኣይክእል። ባህሪ ኣይኮነን። ወኣምላኽ ብምሕረት ተጸናጸንተይ ብጽድቅኻ ምርሓኒ፣ መንገድኻ ኣብ ቅድመይ መድምዳ ክብል ከሎ ድማ ንርኢ። ስለዚ መንገድኻ ኣብ ቅድመይ መድምዳ፣ በታ መንገዲ እቲኣ ክንመላለስ። እዚ ኩሉ ከምዚ ኢልና ክንጽሊ ይግባኣና። መንገድኻ መድምድ፣ መንገድኻ ከመላለስ፣ በታ ናይ ዘለኣለም መንገዲ ክኣቱ፣ ብኣ ክኣቱ፣ ብኣ ክወጽእ። ጎይታ የሱስ ክርስቶስ ከምኡ ኢሉ፣ ኣነ ደገ ኣባጊዕ እየ፣ ብኣይ ዝኣምን ድማ ክኣቱን ክወጽእን መጓሰ ክረክብ ኢሉ። ስለዚ ጎይታ እንታይ መእተውን መውጽእን እዩ። ክብሪ ንኣምላኽና ይኹን። ኣብቲ መንገዲ ጎይታ፣ ካብ ዓለማውነት መውጽኢ ጎይታ፣ ናብቲ ናብ ኣምላኽ ዘሎ መንገዲ መእተዊ መመላለሲ ኸ እዩ። ፌሎሺፕ መግበሪ ድማ፣ ብዘይ ክርስቶስ ዝተሰቕለ ድማ ካልእ ወንጌል የብልናን። ኣብ ቀዳማይ ቆሮንቶስ ምዕራፍ 2 ቁጽሪ 2 ኸ እንታይ ኢሉ? ኣሕዋተይ ኢሉ፣ ኣነ ኣብ ማእከልኩም ከለኹ ብዘይ የሱስ ክርስቶስ ንሱ ኸ እተሰቕለ ሓደ ነገር እኳ ከም ዘይፈልጥ መደብኩም እሞ ናባኻትኩም ክመጽእ ከለኹ ብምስክር ኣምላኽ ብብሉጽ ዘረባ ወይስ ብጥበብ ክነግረኩም ኣይመጻእኹን። ብዘይ ከተሰቐለ ክርስቶስ ካልእ ከይሰብኽ፣ ካልእ ከይምህር እንታይ ገበርኩ? ወሰንኩ፣ መደብኩ ክብል ከሎ ንርኢ። ዋይ? ጳውሎስ ዘረባ ድዩ ስኢኑ? ኖ። The solution ናይ ኩሉ እንታይ? መስቀል እዩ። ክብሪ ንኣምላኽና ይኹን። ናይ ኩሉ መፍትሒ እንታይ? መስቀል እዩ። ናይ ኩሉ ምስ ኣምላኽ ዘለና ፌሎሺፕ መዕረቂ እንታይ? መስቀል እዩ። ምስ ኣሕዋትና ዘለና መተዓረቂ እንታይ? መስቀል እዩ። ምስ ገዛ ርእስና መተዓረቂና መስቀል እዩ። ክብሪ ንኣምላኽና ይኹን። መስቀል ናይ ኩሉ ሶሉሽን ስለ ዝኾነ ካልእ ከይሰብኽ ወሰንኩ። ብዘይካ እንታይ? ዝተሰቕለ ክርስቶስ። ክብሪ ንኣምላኽና ይኹን። ምኽንያቱ መስቀል ናይ ኩሉ ሶሉሽን፣ ናይ ኩሉ መተዓረቂ እዩ ማለት እዩ። ከምቲ ጎይታ የሱስ ክርስቶስ እታ መስቀል፣ እታ ቀዳመይቲ፣ እታ መንገዲ ኣምላኽ፣ እታ ክሮስ ወይ ድማ እታ መሰውኢ እንታይ ዝነበረት፣ እታ ናይ ማእከል ኣጀንዳ ኣምላኽ ዝነበረት፣ ናይ ጳውሎስ ሚኒስትሪ ድማ እንታይ ነይሩ? መስቀል እንታይ? ማእከል ናይ ህይወቱ፣ ማእከል ናይ ኣገልግሎቱ ድማ እያ ነይራ። ክብሪ ንኣምላኽና ይኹን። እታ መስቀል እቲኣ እንታይ ትገብረካ? ተተዓርቀካ። ምስ መን ተተዓርቀካ? ምስ ኣምላኽ ተተዓርቀካ፣ ምስ ኣሕዋትካ ተተዓርቀካ፣ ምስ ገዛ ርእስኻ ተዓርቀካ፣ ምስ ኩሉ ዘለካ ተዓርቀካ ማለት እዩ። ክብሪ ንኣምላኽና ይኹን። ስለዚ ሞት ክርስቶስ ኣብ ምድሪ ዘሎ ኩሉ ሽግር መፍትሒ እዩ። ኣብ ቆሎሴ ክዛረብ ከሎ እንታይ ኢሉ? ብቓል መስቀሉ ገይሩ ኣብ ሰማይን ኣብ ምድሪ ዘሎ ገይሩ እንታይ ገይርዎ እዩ? ዓሪቕዎ እዩ። ሓቀይ እንዴ? እንታይ ዘሎ? ኣብ ሰማይን ኣብ ምድርን ዘሎ። ብሰብነት ስግኡ ኸ ሕጂ እንታይ ገይርና? ምስኡ እንታይ ገበረና ኢሉ? ዓረቐና ኢሉ። ብሰብነት ስግኡ፣ ብሞት ስግኡ ድማ እንታይ ገይርና ኸ? ዓሪቕና። ስለዚ መስቀል ድማ ናይ ኩሉ መተዓረቂ፣ ሶሉሽን ናይ ኩሉ እዩ። ምስ ኣምላኽ ሕብረት እንገብረሉ እዩ። ኣብ ቤትና ሕብረት ሰላም ክህልዎ እንድሕር ደኣ ኮይኑ ቤትና መስቀል ክህሉ ኣለዎ። ርእስኻ ከይሞትካ እንታይ ክትገብር ኣይትኽእልን ኢኻ? ምስ ሰብ ክትነብር ኣይትኽእልን ኢኻ። ኣብ ቸርች ክንመጽእ ከለና ብሰላም ኮይንና ክንነብር እንተኾይና መስቀል የድልየና። ነፍሲ ወከፍ ንገዛ ርእሱ ክሞት ኣሎ፣ ንድሌቱ ክሞት ኣሎ። ኣብ ስጉ ድሌተይ ጥራሕ ክትብል የብልካ። ንድሌትካ ክትገብር ጥራሕ ዘለካ ክትመውት እዩ ዘለካ። ስለዚ መስቀል ናይ ኩሉ ሶሉሽን፣ ናይ ሓዳርካ ሶሉሽን፣ ኣብ ቤትካ ሶሉሽን፣ ኣብ ትምህርትኻ ምስ ዘለካ፣ ምስ መምሃራንካ ድዩ፣ ምስ መሳርሕትኻ ድዩ፣ ናይ ኩሉ መድሓኒ እንድሕር ደኣ ደሊኹም መስቀል መድሓኒ ናይ ኩሉ፣ መተዓረቂ ናይ ኩሉ። ክብሪ ንኣምላኽና ይኹን። ክብሪ ንስሙ ይኹን። ስለዚ መስቀል እንታይ እዩ? ሓይሊ ኣምላኽ እዩ። ምስ ኩሉ ክዓርቀና ዝኽእል ሓይሊ ኣምላኽ እዩ። ክብሪ ንኣምላኽና ይኹን። ኣብ ውልቃዊ ህይወትና ይኹን፣ ኣብ ማሕበራዊ ህይወትና፣ ኣብ ስራሕና፣ ኣብ ስድራና፣ ኩሉ በዚ መስቀል እዚ ጌርና ኢና ንዕረቕ ማለት እዩ። ብኩሉ ወገን ዕርቂ ክህልወና ድማ ኣምላኽ ይደሊ። ኣምላኽ ንሰማይን ምድርን እኳስ ንገዛ ርእሱ እንታይ ገይርዎ እዩ? ተዓሪቕዎ እዩ። ስለዚ ብዘለኩም ሽግር ዘበል ሎሚ መስቀል ናይ ጎይታ የሱስ ኣለና። በቃ ዘሸግረና ዘበል ወላ ምስ መሳርሕትኩም እንተ ደኣ ኮይኑሲ ንገዛእ ርእስኩም ተሞይትኩም ዕርቂ ክትገብሩ ኢኹም፣ ሰላም ክትረኽቡ። እንታይ ኢሉ ኣብ ኤፌሶን ምዕራፍ 2 ክዛረብ ከሎሲ እቲ ከልካሊ ዝነበረ ቀጽሪ ኣፍሪሱ እንታይ ገይሩ? ሰላም ገይሩ። ስለዚ ዝኸልካሊ ቀጽሪ ጽልኢ ምስ ኣፍረስካዮ፣ ጽልኢ ድማ ምንታይ ብሞት ምስ ሞትካ ንገዛእ ርእስኻ ምስ ሞትካ ጽልኢ ይፈርስ እሞ እንታይ ይኾን ኣብ መንጎኻ? ሰላም ይኹን፣ ፒስ ይፍጠር። ሰላም እምበኣር ሰላም ንኸይመጽእ ጽልኢ እዩ ዝዓግት፣ ሓቂ ጽልኢ እዩ ዝመጽእ። ንጽልኢ ድማ ምንታይ ኢኻ ትስዕሮ? ብሞት ኢኻ ትስዕሮ። ክብሪ ንኣምላኽና ይኹን። ስለዚ መስቀል ናይ ኩሉ ዓይነት ሽግር ሶሉሽን። ኣምላኽ ንርእሱ ክዓርቆም ምስ ደለየ ኣብ ሰማይ ዘሎ ኣብ ምድሪ ዘሎንሲ ሞይቱ ብሰብነት ስግኡ ይዓሪቑ። ንሕና ድማ ሕጂ ኣብ ምድሪ ክንመላለስ ከለና ምስ ኩሉ ሰብ ብዕርቂ ብሰላም ክንነብር ንሕዳ ደሊና፣ ብጽድቂ ክንመላለስ ንሕዳ ደሊና መስቀል ክንጸውር ጥራሕ ዘለና። ወላ እንዳተበደልካሲ ግን እንታይ ትረክብ? ሰላም ትረክብ። ክብሪ ንኣምላኽና ይኹን። ስለዚ ብኩሉ መንገዲ ቃል መስቀል ነቶም ዝድሕኑ እንታይ እዩ? ሓይሊ ኣምላኽ። እቶም ዝጠፍኡ ኸ? ዕሽነት እዩ። ስለዚ ሎሚ መስቀል እንታይ? ሓይሊ ኣምላኽ። ምስ ኣምላኽ ፌሎሺፕ ክንገብር ዘኽእለና መስቀል ኣለና። ክብሪ ንኣምላኽና ይኹን። ሎማዓንቲ በዚ ክውድእ።